ዝሽወጥ መሬት ኣሎ ሰላም ተይረሳኹን ሰላም ጥዕና ሃበሊ ኣብ ኩሉ ኩርና ዓለም ትርከቡ ናይ ኤልቢ ዩቱብ ተኸታተልቲ ሰላምኩም ብዝሕ ትርፍ ይበለለይ ከመይ ቀኒኹም ጥዕና ኩሉ ሰላም ድዩ ባይ ወገን ሰላም እየ እግዚአብሔር ይመስገን ንስኹም ድማ ኣብ ዘለኹም ሰላምኩም ብዝሕ ትርፍ ይበለለይ ናይ ኩሉ ግዜ ትምኒተ እዩ ናይ ልማዓንቲ ሒዘልኹም መፅአ ዘለኹ ድማ ከም ዝፍለጥ ናይ ዝሽወጥ መሬት ሒዘልኹም መፅአ ዘለኹ ነዚ ቻናል ሓደሽቲ ነዝኾንኩም ሳብስክራይብ ብምግባር ቤተሰብ ሁኑ ቤተሰብ ንዝኾንኩም ድማ ላይክ ሼር ከምኡውን ሃናፅ ርእይቶኹም ኣብ ኮሜንት ምግዳፍ ምብርታዕኹም እትገብሩለይ ዘለኹም ርእይቶኹም ድማ ኣዝየ እንዳመስገንኩ ሕዚ ድማ ርእይቶኹም ኣይፈለየኒ ስለዚ ናይ ልማዓንቲ ሒዘልኹም ዝመጻኹ ዝሽወጥ መሬት እዩ ኩሉ ግዜ ዝሽወጥ መሬት ሒዘ ክመጽእ ከለኹ ዝኸበረ እውን ሒዘ ይመጽእ ዝረኸሰ እውን ሒዘ ይመጽእ ኣብ ዝሓለፈ ሰሙን እውን ዝኸበረ ሒዘ ይመጽእ ነይረ ማለት ስሩሕ ስለ ዝኾነ እዩ ኸቢሩ ማለት ይኾነ ግን ስሩሕ ስለ ዝኾነ ኮምፕሊት እዩ ናይ ልማዓንቲ ድማ ዘይተሰርሐ ነፃ ቦታ ኮይኑ ኣበይ ክንደይ ካሬ እዩ ዝብል ድማ ካቱ ቪድዮ ተመልከቱ ማለት ሓደ ንኤለይ ቪድዮ ሙሉእ ከይሰማዕኹምሲ ኣብ ኮሜንት ጽሕፉሞ እቲ ዝገለጽኽዎስ መሊስኩም ከዓ ክንደይ እዩ ከመይ እዩ ስሙ ይሓልፍ ድዩ ምናምን ሕቶ ስለ ልመጽእ ስለዚ ነዚ ቪድዮ ኩሉ ዘካተተ እዩ ብደንቢ ገይረ ዝገልጾ ይብለኩም ክጋግ ክኾን ይኽእል እየ እንድሕር ጌጋ ሃልዩኒ ድማ ካጌጋይ ክእረም እየ ስለዚ ኣሕዋተይ ማዕረይ ናይ ልማዓንቲ ሒዘልኩም መፅአ ዘለኹም ከም ዝፍለጥ ኣብ ከተማና ከተማ መቐለ እየ ሒዘልኩም መፅአ እኒኹ ክንደይ ካሬ እዩ ኣብይ ከባቢ ድማ ኣፀቢቖም ትፈልጥዎ ኣለኹም ዘይትፈልጥዎ ድማ ከተማ መቐለ ማለት እዩ ዘይትፈልጥዋ ድማ ኣፀቢቐ ክነግረኩም እየ ኣበይ ከባቢ ምዃኑ ማለት እዩ ገዛእቲ ተኾይና ብፍላይ ከዓ እንድሕር ርግፀኛ ገዛእቲ ተኾይና ድማ ብውሽጢ ክትረኽቡ ትኽእሉ ኢኹም እንድሕር ትገዝኡ ደሊኹም ማለት እዩ ስለዚ ላውዙ ሒዘየ ዝመጻኹ ድማ ከብለኩም ክንደይን ኣበይን ምዃኑ ዓዲ ሓኩረም ኮንች እዩ እቲ ዝሽወጥ መሬት ናብ ምዕራብ ዝጥምት ኣብ ኣንጎሎ እዩ 200 ካሬ 10 ብ20 ማለት እዩ ዋጋ ድማ 2.9 እዩ ድርድር ኣለዎ ማለት እዩ ስለዚ ሓቀኛ ገዛእቲ እንድሕር ኮይንኩም እቲ ዝሽወጥ መሬት ኣሎ ማለት እዩ ድሕር ብቕንዕና ሲልካ ተይትገዝእ እናሃለኻሲ ሲልካ ደውልካ ስልክ ምጫጫዕ ገለ ዘይኾነስ ሓቀኛ ገዛእቲ ተኾይንኩም ድማ በዚ ስልክ ትረኽብዎ ትኽእሉ ኢኹም ማለት እዩ ስለዚ ናይ ልማዓንቲ ነዚ ይመስል ማለት ብጣዕሚ እያ ተመራፂት እታ ቦታ ኣብ ኣንጎሎ እያ ብጣዕሚ እያ ሓሪፍ ንስራሕ ይኹን ኩሉ ነገር ሰሪሕካዮሲ ዝጠቅም ነገር እዩ ኣብ ኣንጎሎ ድማ ኩሉ ሰብ ዝመርፆ እዩ እዚ ካርያ ድማ 200 እዩ ብጣዕሚ እዩ ሰፊሕ ኣስሪሕካሲ 7-8 ክፍሊ ገዛ ዝስርሖ ማለት እዩ ዓቕሚ ተልዩኩም ያው ትገዝኡ ትኽእሉ ኢኹም 2.9 እዩ ድርድር ድማ ኣለዎ እዩ ቀሪብካ ገዛእቲ ኮንካስ ተደራዲርካ እውን ክቕንስ ክኾን ይኽእል እዩ ስለዚ እንድሕር ንገዝእ ኮይንና ሓቀኛ ገዛእቲ ተኾይንና ኣብ ጥዕይ ዝበለ ጠይቕና ማለት እዩ ክተገዛእና ብጣዕሚ ደስ ይብል ሕዚ ቦታ ዳርጋ ድሓን እዩ ቀዲም ኢልካ መቐለ ትሕቲ 3 ኣይነበረ ዋላ ባዶ መሬት ይኹን እምበይ ትሕቲ 3 ኣይነበረ ል140 ካሬ ሲ 3.5 ሚልዮን ገለ እዩ ነይሩ ሕዚ ግን ያው ድሓን እኒኦ ማለት እዩ እና መሬት ኣሎ ዝሽወጥ ቀጻሊ ድማ ኣብ ካሊእ ከተማታት ትግራይ ድማ ከምጽእ እየ ማለት እዩ ኣብ ከተማ ኣጉላዕ ከተማ ውቕሮ ዓድግራት ፍረወይኒ ድማ ላጠየቁ ከምጽእ እየ ያው ህንፃ መሳርሒ እውን ናብዛኹ እየ ኣብ ቀጻሊ ሰሙን በብመዓልቱ ማለት እዩ ክቐርብ እየ ስለዚ ኣሕዋተይ ማዕረይ ትገዝኡ ደለኹም ላብ ምግዛእ ዝበቓዕኹም ማለት እዩ እንድሕር ሃሊኹም ከምዚ ብፍላይ ከዓ ደቂ መዳም እኳ እንዴ ንእሽተይ ክብር ትብል እንድያ ኣጋጣሚ ኮይኑ ተተረኺቡ ግን ብጣዕሚ እያ ሓሪፍቲ ማለት እዩ እታ ቦታ ኣብ ኣንጎሎ እያ ብጣዕሚ እያ ደስ በሃሊት 200 ካሬ ማለት ኣብ መቐለ ቀደመ ይርከብ እዩ ነይሩ ሕዚ ግን ቆንጆ እኒኦ መሬትሲ ድሓን እዩ መንቀሳቐሱ ማለት እዩ እና ኣሕዋተይ ማዕረይ ናይ ልማዓንቲ እዚኦ ሒዘልኩም መፅአ እኒኹ ለዛውምሲ 140 ካሬ ምፅና ምናምን ትብልኹም ችግር የብሉን ከምጽእ እየ ስለዚ
ነዚ ይመስል ናይ ሎማዓንቲ ሒዘልኩም ዝመጻኹ ኣብ ቃጻሊ ድማ ብኻሊእ ትሕዝቶ እስካብ ንራኸብ ቻው ድሓን ቀኒዩ ሰሰናይ ንዓኹም ሰላም የራኽበና ባይ